ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘቕርበልኩም ማክዳ ሓጎሴ። ፈለማ ቀንዲ ርእስታቱ። ኣብ መንደፈራ ኣብ ተራ መንእሰያት ኣብ ህንፀት ሃገር ዘተ ርክብ ተኻይዱ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ሕጊ ምሕደራ ገንዘብን ንብረትን ዘተኮረ ስልጠና ወዲቡ። ባይቶ ጸጥታ ግጭት ሊብያ ደው ንምባል ዝዓለመ መርሓ ጎደና ኣጽዲቑ። ቁጽሪ ግዳያት ቫይረስ ኮሮና ኣብ ቻይና ጥራይ ልዕሊ 1400 በጺሑ። ጣሊባን መጥቃዕትታቱ ደው ምስ ዘብል ምስ ኣሜሪካ ስምምዕ ሰላም ክኽትም ከም ዝኽእል ተሓቢሩ። ዝርዝራት ዜና። ኣብ ተራ ሕብረተሰብ ብሓፈሻ ተራ መንእሰያት ኣብ ህንፀት ሃገር ድማ ብፍላይ ዘተ ርክብ ብ10 ለካቲት ኣብ ከተማ መንደፈራ ተኻይዱ። ካብ ሚኒስትሪ ጉዳያት ወጻኢ ኣምባሳደር ተስፋ ሚካኤል ገራህቱ ምስ ሰራሕተኛታት መንእሰያት ኣብ ዝገበሮ ርክብ ኣብዚ ተኣትዩ ዘሎ ትስፉው መድረኽ መንእሰያት ብኣካዳሚ ክስጉሙ ከምኡውን ሞያውን ቴክኒካውን ክእለታት ክድልቡ ኣገዳስን እዋናውን ምዃኑ ኣስሚሩሉ። ለውጢ ብዘይ ንቑሕ ሃገራዊ ውዳበ ከንቱ እዩ ዝበለ ኣምባሳደር ተስፋ ሚካኤል፣ መንእሰያት ንሕሉፍ ታሪኽ ሕብረተሰቦም ርዒሞም ኣብ ኩሉ ዝካየድ ሃገራዊ ዕማም ውዳበኦም ኣስጢሞም ብልዑል ንቕሓት ክዋስኡ ከም ዝግባእ ብምዝኽኻር፣ ክብርታት ሕብረተሰብ ከም ባህላዊ ውርሻ ናብ ወለዶታት ንምስግጋር ዘይውንዘፍ ዕማም ምዃኑ ተረዲኦም ድማ ብዕቱብ ክሰርሕሉ ኣተሓሳሲቡ። ምኹስኳስ ሓድሽ ወለዶ ካብ ዓበይቲ ዕማማት መንግስቲ ምዃኑ ዝጠቐሰ ኣምባሳደር ተስፋ ሚካኤል ገራህቱ፣ መንእሰያት ረብሓታቶም ንምሕላውን ንምርግጋጽን ንቑሕ ውዳበታቶም ከሐይሉ ተላብዮም። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ መዲን ኣብ ዘስምዖ ቃል ድማ፣ ገስጋስ ልምዓታዊ መደባት ዓጸፋ ንኽስጉም ምርግጋጽ ንጡፍ ተራን ኣበርክቶን መንእሰያት ወለዶ ስለ ዘድሊ፣ ምድልዳል ጥርናፈታት መንእሰያት ወሳኒ እዋናዊ ዕማም ከም ዝኾነ ኣነጺሩ። ኤርትራ ዩኒቨርሲቲ ስቶክሆልም ሽወደን፣ ኣምስተርዳምን ሮተርዳምን ሆላንድ፣ ከምኡውን መልበርን ኣውስትራልያ ብምኽንያት መበል 30 ዓመት ዝኽሪ ስርሒት ፈንቅል ጽምብላት ከካይዱ እንከለዉ፣ ኤርትራ ዩኒቨርሲቲ ጁባ ደቡብ ሱዳን ድማ ገምጋም ንጥፈታት ውዳቤታት ሓይልታት ዕማም ግንባር ወጻኢ ኣሰላሲሎም። ዝርዝሩ ጋዜጠኛ ኣርሴማ ኣስመሮም ኣወሃሂዳቶላ፣ ንከታተል። ከካብ ቦትኡ ዝበጽሓና ሓበሬታ ከም ዘመልክቶ፣ ኤርትራውያን ነበርቲ ስቶክሆልም ሽወደን ፈንቅል ንልምዓት ኣብ ትሕቲ ዝብል ቴማ ጽምብል መበል 30 ዓመት ዝኽሪ ስርሒት ፈንቅል ኣካይዶም። ኣብቲ ኣጋጣሚ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ ቃል፣ ከምቲ ስርሒት ፈንቅል ቅድሚ 30 ዓመታት ባብ ሓርነት ዘርሓወ፣ እዚ ፈንቅል ንልምዓት ብዝብል ቴማ ዝጽምበል ዘሎ ዝኽሪ ድማ መርሓ ቅያት ስርሒት ዓጢቕና ገስጋስ ልምዓታውን ህንጻውን መደባትና ንምውሓስ ኣብ ዝሰላሰል ዘሎ ዕማም ተሳትፎና ከነዕዝዝ ከም ዘዘኻኽረና ገሊጹ። ነብሲ ወከፍ ስድሪ መሬት ኤርትራ ዋጋን ደምን ህይወትን እዩ ተኸፊልዎ ዝበለ ኣቶ ዮናስ፣ እዚ ታሪኽ እዚ ብኣጋጣሚታት ጥራይ ዘይኮነ ብስሩዕ ክዝከርን ወለዶታት ክወርስዎን ከም ዝግባእ ኣረዲኡ። ኣብቲ ኣጋጣሚ ንኲናት ሳሊና 1977፣ ስርሒት ፈንቅል 1990፣ ከምኡውን ድሕሪኡ ዝተኸስተ ኩነታት ዝምልከት ትረኻን ሓፈሻዊ ፍልጠትን ቀሪቡ ነይሩ። ብተመሳሳሊ ኤርትራውያን ነበርቲ ኣምስተርዳም ብ1 ለካቲት፣ ኤርትራውያን ነበርቲ ሮተርዳም ድማ ብ8 ለካቲት ተመሳሳሊ ጽምብላት ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሓላፊ ቆንስል ኤርትራ ኣብ ሆላንድ ኣቶ ሰሎሞን መሓሪ፣ ህዝባዊ ግንባር ብምሉእ ርእሰ ምትእምማን ዘበገሶ ስርሒት ፈንቅል ጸላኢ ንሓዋሩ ካብ ገጽ ምድሪ ኤርትራ ክጽረግ ምዃኑ ዘረጋገጸን ብርሃን ናጽነት ዘግሃደን ከም ዝኾነ ብምጥቃስ፣ በቶም ነቲ ቅያ ዝተግበሩ ጀጋኑና ክንሕበን፣ ነቶም ኣብቲ ስርሒት ዝተሰውኡ ሰማእታትና ድማ ወትሩ ክንዝክሮምን ሕድሮም ከነተግብርን ከም ዝግብኣና ጠቒሱ፣ ነፍሲ ወከፍ ዜጋ ኣብዚ ናይ ሰላምን ዳግመ ህንጸትን መድረኽ ኣበርክትኡ ከዕዝዝ ጸዊዑ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ መልበርን ኣውስትራልያ ኣብ ዘካየድዎ ብባህላውን ስነ ጥበባውን መደባት ዝማዕረገ ጽምብል ዝኽሪ ስርሒት ፈንቅል፣ ጠቕላሊ ቆንስል ኤርትራ ኣቶ መሓሪ ተኸስተ ንዕምቆትን ርዝነትን ናይቲ ታሪኻዊ ዕለት ዝገልጽ መግለጺ ሂቦም። ተሳተፍቲ ብግዲኦም ጥርናፊኦም ብምሕያል ኩልንትናዊ መደባት ልምዓት ንምዕዋት እጃሞም ከም ዘበርክቱ ኣረጋጊጾም። ብኻልእ ወገን፣ ቤት ጽሕፈት ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን ገምጋም ንጥፈታት ውዳቤታት ሓይልታት ዕማም ግንባር ወጻኢ ብ9 ለካቲት ኣብ ጁባ ኣካይዶም። ኣምባሳደር ኤርትራ ኣቶ ዮሃንስ ተኽለሚካኤል ናይ 3 ዓመታት ጸብጻብ ንጥፈታት እተን ሓይልታት ዕማም ብዝርዝር ድሕሪ ምቕራብ፣ ካብ ተሳተፍቲ ንዝቐረበሉ ሕቶታት ምላሽ ሂቦም። ኣብ መወዳእታ ድማ እተን ሓይልታት ዕማም ዳግም ተወዲበን ዕማማተን ብዝሓየለ ክቕጽላ ከም ዝግባእ ለበዋ ሓሊፉ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ሕጊ ምሕደራ ገንዘብን ዕቀበ ንብረትን ዘተኮረ ስልጠና ንኣባላቱ ወዲቡ። ወኪል ኤርና ዮሱፍ እድሪስ ዘዳለዎ ጸብጸብ ኣሎ፣ ያሲን ሳልሕ ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ሕጊ ምሕደራ ገንዘብን ዕቃበ ንብረትን ዘተኮረ ስልጠና ን90 ኣባላቱ ወዲቡ። ኣብቲ ብ11ን 12ን ለካቲት ብሞያውያን ሕግን ፋይናንስን ዝተዋህበ ስልጠና ኣብ ዝተፈላለየ ጽፍሕታት ኣገልግሎት ጥዕና ዝርከቡ ኣባላት ተሳቲፎም። ሓላፊ እቲ ጨንፈር ዶክተር ከሰተ ብርሃን ሰለሙን ኣብ ዘስምዖ መኽፈቲ ቃል፣ ንኣገዳስነት ናይቲ ስልጠና ኣብ ገስጋስ ዕለታዊ ንጥፈታቶም ብምጥቃስ፣ ኩሉ ተሳታፋይ ንዝቐሰሞ ፍልጠት ናብ ታሕቲ ከውርዶን ክሰርሓሉን፣ ተመሳሳሊ ስልጠናታት ድማ ብደረጃ ሚኒስትሪ ዓመታዊ ክስራዕ ጸዊዑ። እቲ ስልጠና ንሲቪላውን ገበናውን ሕጊ፣ ብቕዓት ዓቕሚ ሰብን መምዘኒታቱን፣ ዕድግን ንብረት መንግስትን፣ ከምኡውን ምስ ኦዲት ዝተኣሳሰረ ምቁጽጻር ሕሳብን ንብረትን፣ ማላዊ ሰነዳትን ካልእን ዘጠቓለለ ነይሩ። ዝኾነ ሰብ ሕጊ ኣይፈልጥን ወይ ድማ ኣነ ኣይፈልጦን እየ ነይረ እዚ ንዝብል ብመሰረት ሲቪላዊ ሕጊ ካብ ተሓታትነት ነፃ ከም ዝገብር ይነግረና እዩ። ብገበናዊ ሕጊ እውን ብተመሳሳሊ ኣነ ነዚ ሕጊ ኣይፈልጦን እየ ነይረ፣ ኣይተማሃርክዎን ወይ ድማ ቅድሚ ሕጂ ርእዮ ኣይፈልጥን እየ ብዝብል ከም መከላኸሊ ክጥቀመሉ ከም ዘይክእል ዓንቀጽ 78 ናይ ገበናዊ ሕጊ እውን ይነግረና እዩ ማለት እዩ። ከም መከላኸሊ ክጥቀመሉ ከም ዘይክእል ማለት እዩ። ስለዚ ነዚ ተረዲእና ድማ ንሕና ሚኒስትሪ ጥዕና ማእከላይ ቤት ጽሕፈት ማለት እዩ ነዚ ትምህርቲ እዚ ወዲቡ ንኣባላት ጨንፈር ሚኒስትሪ ጥዕና ዞባ ዓንሰባ የድልዮም እዩ ብዝተባሃለ ተዳልዩ ማለት እዩ። ተሳተፍቲ ብወገኖም፣ እቲ ስልጠና ኣብ ሕጊ ንዝነበሮም ድሩት ኣፍልጦ ዘስፍሕ ምዃኑ ብምሕባር፣ ብግቡእ ክሰርሕሉን ናብ መሳርሕቶም ከሕልፍዎን ምዃኖም ገሊጾም። ዘይምፍላጥካ ካብ ተሓታትነት ኣየድሕነካን እዩ። ስለዚ ኣብ ዝኾነ ቦታ ስራሕ ትሰርሖ ኣፍልጦ ክህልወካ ኣለዎ ናይ ሕጊ። ምኽንያቱ ሕጊ እንድሕር ፈሊጥካ ኢኻ ኣብ ሓደ ስራሕ ክትሰርሕ ትኽእል ማለት እዩ። ስለዚ ንሕና ዘይንፈልጦ ዝነበርና ኣብቲ ናይ ሕጊ ኣብቲ ትካል ወይ ኣብቲ ናይ ሚኒስትሪ ንዓና ዝምልከት ማለት እዩ ብዙሕ ነገር ከም ንፈልጥ ኮይና፣ ስለዚ እቲ ሕጂ ተማሂርናዮ ዘለና ኸዓ ኣብቲ ስራሕና ነቶም ኣባና ዘለዉ ትሕተና ብዛዕባ እቲ ንሱ ትምህርቲ ክነመሓላልፈሎም ኢና። ካልእ እውን እቲ ክንገብሮ ዝግበአና ነገራት ንመጻኢ ኣዝዩ ዝኾነ ውፅኢታዊ ዝኾነ ስራሕ ንኽንሰርሕን ኣብ ስራሕና እውን ብዙሕ ጥንቃቐታት ክህልየና ከም ዘለዎም ብዙሕ ሓበሬታታት ወሲድና ኣለና። ኣብ ናይ ኦዲቲንግ ኣተሓሕዛ ገንዘብ ብዝምልከት ብዙሕ ኣዝዩ መሃርን ኣገዳስን ዝኾነ ትምህርቲ ነይሩ። ብጣዕሚ መሃሪ፣ ንኹልና ዘፍልጥ፣ እቲ ሕጊ ዝኾነ ሰብ ብሕጊ መሰረት ክኸይድ ከም ዘለዎ፣ ካብ ሕጊ ከይወፅእ መሃሪ ነይሩ። እሱ ኸዓ ዝኾነ ሰብ፣ ዝኾነ ሰራሕተኛ ኣይፈለጥኩን እሞ ኢሉ ካብ ሕጊ ክወፅእ ከም ዘይክእል። ቀጺሉ ዝቐርብ ዜና ሃገራት ወጻኢ፣ ክቡራት ተኸታተልትና፣ ድሕሪ ዝሓጸር መሰጋገሪት ደጊመ ክምለሰኩም እየ። ኣብ ዜናታት ወጻኢ፣ ባይቶ ጸጥታ ሕቡራት ሃገራት ብ12 ለካቲት ኣብ ዝወዓሎ መጋባእያ፣ ብመንግስቲ ብሪጣንያ ንዝተረቐቐ ኣብ ሊብያ ዘላቒ ምቁራጽ ተኹሲ ንምርግጋጽ ዘኽእል 55 ነጥብታት ዝሓዘ መርሓ ጎደና ከም ዘጽደቐ ካብ ከተማ ኒውዮርክ ዝተመሓላለፈ ዜና ኣረዲኡ። እቲ መርሓ ጎደና ብቐንዱ ኩለን ሃገራት ካብ ግጭት ሊብያ ኢደን ክስሕባ፣ ኣብ ውሽጣዊ ጉዳያት እታ ሃገር ምትእትታው ካብ ምግባር ክቑጠባ፣ ሕቡራት ሃገራት ኣብ ልዕሊ እታ ሃገር ንዘጽንዖ እገዳ ኣጽዋር ድማ ከኽብራ ዝጽውዕ እዩ። ባይቶ ጸጥታ ነቲ ኣብ ዝሓለፈ ሰሙን ኣብ ጀኔቫ ኣብ መንጎ ተቐናቐንቲ ወገናት ሊብያ ዝተበጽሐ ግዝያዊ ስምምዕ ምቁራጽ ተኹሲ ብሓጎስ ከም ዝተቐበልኦ ብምጥቃስ፣ ዘላቕነቱ ንምርግጋጽ ዘኽእል ባይታ ንምጥጣሕ ኩሎም ወገናት እታ ሃገር ከይተደናጎዩ ኣብ ናይ ዘተ ጠረጴዛ ክምለሱ ጸዊዑ። ኣምባሳደር ሪፓብሊክ ደቡብ ኣፍሪቃ ኣብ ሕቡራት ሃገራት ጀሪ ማትጂላ ኣብቲ ኣጋጣሚ ኣብ ዝሃቦ መግለጺ፣ ኣብ ሊብያ ተኸሲቱ ዘሎ ግጭትን ዘይምርግጋእን ናብ ካልኦት ሃገራት ሳሕል ከይልሕም ንምግታእ ኣብ ልዕሊ እታ ሃገር ጸኒዑ ዘሎ እገዳ ኣጽዋር ክኽበር ተማህጺኑ። ኣምባሳደር ጀሪ ኣብ መግለጺኡ፣ ሕብረት ኣፍሪቃ ግጭት ሊብያ ብሰላም ንምፍታሕ መሪሕ ተራ ክጻወት ድሉው ከም ዘሎ ብምጥቃስ፣ ኩለን እቲ ጉዳይ ብቐረባ ዝምልከተን ሃገራት ምስ ሕብረት ኣፍሪቃ ብሓባር ክሰርሓ ኣተሓሳሲቡ። ብዛዕባ እቲ ኣብ ቻይና ተኸሲቱ ዘሎ ኮቪድ-19 ዝብል ሓድሽ ስያመ ዝተዋህቦ ዓሌት ቫይረስ ኮሮና ዝነበረ ኣፍልጦ ክብ እናበለ ኣብ ዝመጸሉ ዘሎ እዋን፣ ንምፍዋሱ ዘኽእል ክታበት ንምምዕባል ሓያል ጻዕሪ ይካየድ ምህላዉ ተገሊጹ። እዚ ዝግለጽ ዘሎ ብ12 ለካቲት ኣብ ዞባ ሁበይ ጥራይ 242 ሰባት በቲ ቫይረስ ተለኺፎም ድሕሪ ምሟቶም ኣብ ቻይና በቲ ቫይረስ ናይ ዝሞቱ ሰባት ቁጽሪ ናብ 1400 ከም ዝዓረገ ኣብ ዝጋውሐሉ ዘሎ እዋን እዩ። ብዘይካዚ ኣብ ዞባ ሁበይ ጥራይ ቁጽሪ በቲ ሕማም ከም እተለኽፉ ዝተጠርጠሩ ናብ 14,840 ክብ ብምባሉ ኣብ ቻይና ጥራይ እቲ ጠቕላላ ኣሃዝ ልዕሊ 60,000 ክብ ከም ዝበለ ሰመዚ ጥዕና ቻይና ሓቢሮም። ውድብ ጥዕና ዓለም ብወገኑ ብ12 ለካቲት ኣብ ዘውፅኦ መግለጺ እቲ ተኸሲቱ ዘሎ ለበዳ ቫይረስ ኮሮና ኣብ ትሕቲ ቁጽጽር ዝውዕለሉ ግዜ ኮነ መድሃኒት ዝርከበሉ እዋን ክግመት ከም ዘይከኣል፣ እንተኾነ ግን ንምክልኻሉ ዘኽእል ተስፋ ዝህብ ኣርባዕተ ዓይነት ክታበት ኣማዕቢሉ ምህላው ኣነጺሩሎም። እዚ ከምዚ ኢሉ እንከሎ ለበዳ እቲ ቫይረስ ብዝፈጠሮ ስግኣት ኣብ ቻይና ክእንገድ ተወጢኑ ዝነበረ ሓያሎ ስፖርታዊ ውድድራት ናብ ካልእ ንግዜኡ ዘይተወሰነ እዋን ተሰጋጊሩሎም። ዕጡቕ ጉጅለ ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካይዶ ዘሎ መጥቃዕትታት ደው ምስ ዘብል ኣብዚ ሒዝናዮ ዘለና ወርሒ ኣብ መንጎ እቲ ጉጅለን ኣሜሪካን ስምምዕ ሰላም ክኽተም ከም ዝኽእል ዲፕሎማሲያዊ ምንጭታት ሓቢሮም። ጉጅለ ጣሊባን ምስ ምምሕዳር ኣሜሪካ ስምምዕ ሰላም ክኽትም ከም ዝኽእል ዝሕብር ዘሎ ኣብ ቀጠር ኣብ መንጎ ክልቲኦም ወገናት ዝቕጽል ዘሎ ዘተ ምዕባለ የርኢ ከም ዘሎ ፕረዚደንት ኣፍጋኒስታን ኣሽራፍ ቃኒ ብ11 ለካቲት ድሕሪ ዝሃቦ መግለጺ እዩ። ጣሊባን ኣቐዲሙ ብኣሜሪካ ንዝቐረበ ቅድመ ኩነት ምንጻጉ ይዝከር። ኣሜሪካ ድሕሪ መጥቃዕቲ 11 መስከረም ንጉጅለ ጣሊባን ብሓይሊ ካብ ስልጣን ምእላይ ኣብ መወዳእታ 2001 ኣብ ኣፍጋኒስታን ድሕሪ ዝወሰደቶ ወተሃደራዊ ስጉምቲ ዛጊት 16,000 ወተሃደራት ኣብቲ ሃገር ኣስፊራ ከም ዘላ ጸብጻባት ይጠቕሱ። ጉጅለ ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታንን ናይ ግዳም ሓይልታት ዘካየዶ ዘሎ መጥቃዕትታት ደው እንተቢልዎ ኣሜሪካ ቁጽሪ ናይቲ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ናብ 9,000 ከተጉድል ከም እትኽእል ወተሃደራውያን ምንጭታት ይእምቱ። ይኹን እምበር ጉጅለ ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሓይሊ ጠቕሊሉ ከይወፀ መጥቃዕትታቱ ከም ዘየቋርጽ ብተደጋጋሚ ክገልጽ ብምጽንሑ ኣብ መንጎ እቲ ጉጅለን ምምሕዳር ኣሜሪካን ዘላቒ ሰላም ዘውሕስ ስምምዕ ክኽተም ዘሎ ተኽእሎ ኣዝዩ ጸቢብ ከም ዝኾነ ተንተንቲ ፖለቲካ እቲ ከባቢ የረድኡ። 40% ካብ ጠቕላላ ስፍሓት መሬት ኣፍጋኒስታን ተቖጻጺሩ ከም ዘሎ ዝግለጽ ጣሊባን ኣብ ከተማ ዶሓ ቀጠር ምስ ኣሜሪካ ዘካየዶ ዘሎ ዘተ እንተፈሺሉ ኣብ ዝመጽእ ወቕቲ ጽድያ ብነፍሰ ቅትለት ዝተሰነየ መጥቃዕትታት ንምክያድ ኣስታት 6,000 ኣባላት ኣሰልጢኑ ከም ዘሎ ይሕበር። ኣብ ክፍለ ሃገር ኒው ሳውዝ ዌልስ ኣውስትራልያ ንኣዋርሕ ዝቐጸለ ሓደጋታት ባርዕ መሮር ሙሉእ ብሙሉእ ኣብ ትሕቲ ቁጽጽር ከም ዝወዓለ ሰብ መዚ መጥፋእቲ ሓዊ ብ13 ለካቲት ሓቢሮም። ካብ ዝሓለፈ ሰሙናት ሒዙ ኣብ ሰፊሕ ክፋል ኣውስትራልያ ዝወቕዕ ዘሎ ብርቱዕ ዝናብ ተኸሲቱ ንዝቐነየ ልዕሊ 60 ሓደጋታት ባርዕ መሮር ኣብ ትሕቲ ቁጽጽር ንምውዓል ከም ዝሓገዘ እቶም ሰብ መዚ ገሊጾም። ኣብ ታሪኽ ኣውስትራልያ ዝለዓለ ሰብኣዊ ጉድኣትን ንዋታዊ ዕንወትን ብዘውረደ ሓደጋታት ባርዕ መሮር ኣብ ክፍለ ሃገር ኒው ሳውዝ ዌልስ ጥራይ ልዕሊ 30 ሰባት ክሞቱ እንከለዉ ብኣማኢት ዝቑጸር ኣባይቲ ከም ዝዓነወ፣ ሰፊሕ ጫካታት ብምህማኹ ድማ ብኣማኢት ኣሽሓት ዝቑጸሩ እንስሳታት ዘገዳም ከም ዝሃለቑ ይዝከር። እዚ ከምዚ ኢሉ እንከሎ ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ብዘውረዶ ጉድኣት ብውሕዱ ሓደ ሰብ ከም ዝሞተን ሓያሎ ካልኦት ከም ዝቖሰሉን ማዕከናት ዜና የቃልሓ ኣለዋ። እቲ ብርቱዕ ዝናብ ኣብ ምጥፋእ እቲ ተኸሲቱ ዝወርሐ ባርዕ ዕዙዝ ደገፍ እኳ እንተነበሮ፣ ንሕብረተሰብ ኣውስትራልያ ግን ተወሳኺ መዓት ኮይንዎም ከም ዘሎ እቶም ማዕከናት ኣነጺረን። ብሰንኪ እዚ ሓድሽ ሓደጋታት ዝናብ ኣብ ኒው ሳውዝ ዌልስ ደቡባዊ ሸነኽ ክፍለ ሃገር ኩዊንስላንድ ናይ ሓደጋታት መጠንቀቕታት ተኣዊጁ ኣሎ። ኪዳን ሰሜን ኣትላንቲክ ኔቶ ኣብ ዞባ ማእከላይ ምብራቕ ዘካየድ ወታደራዊ ምንቅስቓስ ንምዝታይ ናይ ሚኒስተራት ምክልኻል ኣኼባ ጸዊዑ። ዕላማ እዚ ካብ 12 ክሳብ 13 ለካቲት ኣብ ከተማ ብራስለስ ቤልጅየም ዝካየድ ዘሎ ኣኼባ ወታደራዊ ህላወ ኔቶ ኣብቲ ዞባ ንምስፋሕ ተወጢኑ ንዘሎ መደብ ክውን ንምግባር ኣብ ዝውሰድ ስጉምቲ ንምዝታይ ምዃኑ እዩ ዝቃላሕ ዘሎ። ኔቶ ሽበራዊ ተርእዮታት ንምቅላስ ኣብቲ ዞባ ብሓፈሻ ኣብ ዒራቕ ድማ ብፍላይ ንዝጸንሖ ወታደራዊ ምንቅስቓስ ከስፍሖ ከም ዝኽእል ብ11 ለካቲት ምእማቱ ይዝከር። ህላወ ሰራዊት ኔቶ ኣብ ማእከላይ ምብራቕ ብፍላይ ድሕሪ ቅትለት ላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌይማኒ ተቃውሞታት ይገጥማ ከም ዘሎ ጸብጻባት ይጠቕሱ። ይኹን እምበር እቲ ኪዳን ብኣንጻር ናይቲ ዝገጥሞ ዘሎ ተቃውሞታት ህላውኡ ንምውሓስ ብዕቱብ ይንቀሳቐስ ከም ዘሎ ናይ ቀረባ ተዓዘብቲ ይሕብሩ። ባይቶ ዒራቅ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወጽእ ኣብ መጀመርታ ወርሒ ጥሪ 2020 ምውሳኑ ኣይርሳዕን። እንተኾነ ግን ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ዒራቅ ሓድሽ እገዳ ከጽድቕ ከም ዝኽእል ብምጥንቃቑ መንግስቲ ሃገር ነቲ ውሳነ ዳግመ ግምት ከይገበረሉ ከም ዘይተርፍ ይእመት። መንግስቲ ሶማልያን ትካል ትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ኣብ ምምዕባል ጽላት ትምህርትን ዕቃበ ባህልን ዘተኮረ ስምምዕ ከቲሞም። እቲ ስምምዕ ብሰንኪ ጸጥታዊ ዘይምርግጋእ ብኣሉታ ተጸልዩ ንዝጸንሐ ጽላት ትምህርትን ባህልን ሶማልያ ኣብ ምብርባር እወታዊ ተራ ከም ዝህልዎ ኣብዚ ሳልስቲ እዚ ኣብ ከተማ ሞቃዲሾ ኣብ ዝተኸተመ ስምምዕ ተጠቒሱ ኣሎ። ዩኔስኮ ኣብ ሶማልያ ብዲጂታል ዝተደገፈ ትምህርታዊ ኣገባብ ከተኣታቱ መደብ ከም ዘለዎ እዩ ሓቢሩ ዘሎ። ኣብ ሶማልያ ብሰንኪ ጸጥታዊ ዘይምርግጋእ ኣስታት 3 ሚልዮን ቆልዑ ካብ ትምህርቲ ክርሕቁ ከም እተገደዱ ጸብጻባት ይጠቕሱ። ኢራን ኣብ መፋርቕ 2020 ሓዳስ ሳተላይት ናብ ጠፈር ክትውንጭፍ ትዳሎ ከም ዘላ ሓቢራ። እዛ ብውሽጣዊ ዓቕሚ ዝማዕበለት ዛፋር 2 ዝተሰመየት ናይ ምክትታል ሳተላይት ኣብ ዝመጽእ ወርሒ ግንቦት ወይ እውን ሰነ ክትውንጨፍ ከም እትኽእል መንግስቲ ኢራን ብ12 ለካቲት ኣፍሊጡ። ዝሓለፈ ሰሙን ዝተወንጨፈት ዛፋር 1 ዝተሰመየት ሳተላይት ኢራን ብሰንኪ ትሑት ፍጥነት ናብቲ ዝተመደበላ ርሕቀት ክትበጽሕ ስለ ዘይከኣለት፣ እዛ ካልኣይቲ ሳተላይት ተመሓይሻ ከም እትለኣኽ ሰመዚ እታ ሃገር ገሊጾም ኣለዉ። ዛፋር 1 ዕላማኣ እኳ እንተዘይወቕዐት፣ ዝተመደበላ ርሕቀት ንኽትበጽሕ ትሕቲ 12 ካልኢት ጥራይ ተሪፍዋ ምንባሩ፣ በዚ ድማ 95 ሚእታዊት ካብ ጉዕዞኣ ዕዉት ከም ዝነበረ እዮም እቶም ሰብ መዚ ዝሕብሩ። እዚ ከምዚ ኢሉ እንከሎ፣ እስራኤል ኣብ ምስንኻል ናይታ ቀዳመይቲ ሳተላይት ኢድ ከም ዝነበራ ዝጋውሑ ዘሎ ሓበሬታ ሓቅነት ከም ዘይብሉ ሚኒስትሪ መራኸቢታት ሓበሬታን ኢራን ገሊጹ። ኢራን ክሳብ ወርሒ መጋቢት 2020 ሓሙሽተ ተወሰኽቲ ሳተላይታት ክትውንጭፍ መደብ ከም ዘለዋ እትሕብር። ህንድን ኢራንን ኣብ መንጎአን ኣብ ዘካየድኦ ንግዳዊ ንጥፈታት ናይ ገዛእ ርእሰን ባጤራ ክጥቀማ ተሰማሚዐን። እዚ ተጠቃምነት ዶላር ኣሜሪካ ዘወግድ ንግዳዊ ስምምዕ ብሰንኪ እገዳታት ኣሜሪካ ኣብ ልዕሊ ኢራን ንዘሎ ቁጠባዊ ጸቕጢ ብኸፊል ዘፈኾሶ ምዃኑ ይግለጽ። በዚ ተበጺሑ ዘሎ ስምምዕ መሰረት፣ ህንዲ ንመጠን ናይቲ ናብ ኢራን ክትልእኮ ዝጸንሐት ሰደድ ቀጠፍ ሻሂ ከተዛይዶ እያ። ሚኒስተር ጉዳያት ወጻኢ ኢራን መሓመድ ጃፋር ዛሪፍ ኣብ መንጎ ክልቲኤን ሃገራት ንዘሎ ንግዳዊ ንጥፈታት ብምምጓስ፣ ሃገሩ ንምምዕባሉ ከም እትጽዕር ሓቢሩ ኣሎ። ህንዲ ካብ ኢራን ነዳዲ ካብ ዘእትዋ ሃገራት ብደረጃ ዓለም ኣብ ካልኣይቲ ተርታ ተሰሪዓ ምጽንሓ ይፍለጥ። ይኹን እምበር፣ ምምሕዳር ፕረዚደንት ትራምፕ ካብ ኢራን ነዳዲ ንዘእትዋ ሃገራት ገይርዎ ንዝጸንሐ እገዳታት ድሕሪ ምስራዙ፣ ጠቕሊላ ከም ዘቋረጸቶ ጸብጻባት ይሕብሩ። ዜና በዚ ዛዘም። ክቡራት ተኸታተልቲ፣ ምስ ተረፉ መደባት ኤሪ ቲቪ፣ ብሩኽ መዓልቲ።